دمتي أتي فلاسفة بخليل جبران ترجم بخري جبريسوس أنبابي يمان هبته حيل حياونت أوشت لبي مستزرقة نتي سوي سرناي عزيدة أرنيبن أسيرن نزت أميم كوبامي ننبسي تخلويني مساب قولت فراتات صميقة نزت صمم كروي اللومي نزخلو نمقبار زبك عن حيلي أوشت نبر بمخانيو إذن خيقبر عدلي أسيرة أتحزن انتهوينا جن كموت مرز زماري بمخاني مهاب كابزي كالكو مقبال أيكوغن الليني تبعت كنداولو نفاس زحي البرت اللوا أبسغتاي أو قعيه اتمنتاي اتمعبل انكحلف قالي كساب أملاخ كبسحيو زر ود سب بمدراويان نقرات قزيو أنا جن ننبسي أبهالهال تاقساب زن سهلي إيساب أو نت كاب لبي كساب زت فعلي وطرو ناي فقري شبو كجبت منه سنكرات نقراتن كونتاتن نسب كيس ساقيو خمزو قتلو فقر دمان نافو وسينقحو هيوت يلبسو سبات بزرن عليتن تخفافيلهم أبز تفعلالي بوتاتاتن كبابيتاتن كتماتاتن ينبرو أنا جن نخلهم حبرة سبات كاشاهم مسمانم حبرة سب كوغنا يدلن عالم كله حاجريو كله ناي سب زري عليتيو سبات بسر دخامم أفللي منبارم زحزنيو كي تخفافلتكوا عالم سبابيا سلازي نزا سباب مدري بزرئي بغزات باوراجا بأمنت من مقالة بالحكونن سبات ناي نفس بيت مقدس أب مفراس بحدا يقومو إيدم قوانتم كوينوم مقابر مدراوي السقا يفحرو بيني أب صموات دو ببلمو كام معمق من النتين نامنجوه تسفا بستمول أدمسي فقري نناي ود سب لبي فويسو هياوكم زقبرو دنقرنا دما منقد فلتاتي مهرو انكبلني كدام زيم كند زبرت حيلي أب تحت مريت كنت أب حدش نجر كفت راي كألن حمامن دنقرنان كندل عبدستان فلتاتنيوم مجوتا هجري محيرنا في قيا هزبتاتا بسكياتهم مخنيات بزوح يزفكرهم كوينجن بمعبر سمعتاتهم تلعيلهم بمنفس جننات نوقحهم أب قروابت نزركو بهجراتن هزبتاتن زورو انت خوينهم زفت سمو تكبار كفعيمو هزبين هاجرين كسولهم كقدري زفت وهاجري مزمور مسجانا خزمر الله زعب خلا بيتين مرأي أزيت هانتين نافقا اللخو أبيتي زنبرو نستشقر وبنات مقبن مسلل نخيهبو أشافرين كبلو انت سنحو نغن مسجاناي ناب قطع نافقتي دما ناب مرسع كغيرومي كاوشت أي زفلفل دمسي نستشقر زي عقوبيت عنامبر تعي بيتاي كونن يزبلني نهاجري زلن فقري كم زلو خوينو مدحنتي نستقبر لتولد عديون محر نافقه ملا أزا مدري هاجري بمخانه فتوان نافقان مدري ناي تبعت مسرت ناي منفس أملاح مقلت سلزهونت بوزحي زفتوه تبعت بمدري استقلس منفس لعلفت أري إذا تبعت زقن أما أكل منامنان فرس راس كم زقوم رشاني أركانو بلقب كاباج رغتي شفينو نبعاتو دما أب كبحتات معقاقرتو كحب إفتن ندقو كبدي بزبلع دمسي يسوع مالو نساتون جن نايزر إن عليتن زيما مزيامن قراديتاتهم أم مسحالن تسميدو مالو نبعات عديتاتهم نمحباس مرير بخياتن نمسمعنكوا عقب سماي كوينوام ركب تبعات أفتك هزبتاتهم يخو حكيم قنا آيسوم أونيم دمتو السمع ندي نبعتها زدر زلان زد سانانا عن سحتي انت ترخيبه يوهدخم زبل قدس اليوم زوهبو تبعت بمدرس تقلس منفس لعلفة تاري فتار دما فقرن سناين تقبارن يسبخ سبات قنز تمرتزي وان كام من ناس دحر اي يبلون نازريتاو إيسوس نسقلتيلو سلازمات ايو تسغيلو سقرات أس ناي دمتو صوع تخبير سلستو بعزة نسقاو تقزي نيرو تختلتي كروستوس يخون سقراطس كلهم دق أملاخهم سبات قوتلوم أقم مسانو سقاي كاموت زباس مرير نغري نابلو كحجج لومن يقدرو بيرساليم نخرستوس آدينس دمان سقراطس قوتلوم أي كلانين بنصار قادة نزل علم ينبرون سعبت فتاري بسقاي أي سنفن زنت إلتنا عبين نا تخبرون يوم زنبرو
ሰብ ምዃንካ ሓወይኻ ኩላትና ናይ ሓደ ቅዱስ መንፈስ ፍጡራት ኢና ኩላትና ዘይንበላለጽ ደቂ ሓንቲ ሓመድ ኢና ኣብ መንገዲ ህይወት መጓዓዝተይ ዝተኸወለና ሓቂ እቲ ገንዘብ ረዳእየ ኢኻ ሰብ ኢኻ እሞ ከም ሓዊ መጠን ፈትወካየ ጽባሕ ካብ ምድሪ ወሲዱ ሕሉፍ ተግባርካን ዘረባኻን መርትዖ ተጠቂሙ ፍርዲ ዝህበካ ኣካል ስለ ዘሎ ከም ምርጫኻ ክትኮነኒ ትኽእል ኢኻ ኮተር ስስዐይ ጸደፍደፍ እናበልኩ ሃብቲ ክኻዕብት ይደፋፍኣኒ ብምህላው ንስኻ ከዓ መቑረሰይ ስለ ዝኾንካ ካብ ዘለኒ ኩሉ ክትካፈል ትኽእል ኢኻ ኣብ ልዕለይ ባህ ዝበለካ ክትፍጽም ትኽእል ኢኻ እንተኾነ ግን ሓቅነተይ ክትነኽኦ ዝከኣል ኣይኮነን ደመይ ክተፍስሶ ስጋይ እውን ክተቃጽሎ ትኽእል ትኸውን መንፈሰይ ክትጎድኦን ክትቀትልን ግን ኮቶ ኣይትኽእልን ኢኻ ኢደይን እግረይን ብመቑሕ ኣሲርካ ብጸላም ኣብ ሸላ ተዓጽወኒ ትኸውን ኣተሓሳስባይ ክትሕድገኒ ግን ኣይትኽእልን ኢኻ ኣብ ሰማያት ሰማያት ከም ዝነፍሱ ንፋሳት ናጻ ስለ ዝኾነ ሓወይኻ እሞ እፈትወካየ ኣብ ቤተ ክርስቲያንካ ተረኺበ እናኣምለኩ ኣብ መቕደስካ እናተንበርኮኩ ኣብ መስጊድካ ጸሎት እናብጻሕኩ እየ ፍቕረይ ዝገልጸልካ ኣነ ንስኻ ንደቂ ሓንቲ ሃይማኖት ኢና እቶም ዝተፈላለዩ ናይ እምነት መንገድታት ናብ ኩሉ ተዘርጊሖም ዝተማልአ ኩሉ እንትናዊ መንፈስ ንምሃብን መቕባልን ተዋሃሂዶም ዝሰርሑን ዝነብሩን ከመጻብዕ ናይ ሓንቲ ጉንቦ ኢድ እዮም ስለቲኻ ፍልጠትካ ዝመንጨው ሓቅነትካ እፈትወካየ ነቲ ሓቂ ግን ደንቆሮ ብምዃነይ ኣይሰምዖን እየ እንተኾነ ግን ናይ መንፈስ ስራሕ ብምዃኑ ከም ሓደ መለኮታዊ ነገር እየ ዘኽብሮ ሓቅነተይን ሓቅነትካን ኣብ ዝቐጽል ዓለም ምስተረኸቡ ከም ዕምባባ መሮር ማዕዞኦም ኣወሃሂዶም ብዘለዓለማዊ ፍቕርን ውቃብን ተጠሚቖም ሓደ ዝተመልአ ዘለዓለማዊ ሓቂ እዮም ዝፈጥሩ ሓቂን መመለኽትን ጨኮንትን ድኹም ሓቂን ምስሱዓትን ሃብታማትን ድማ ድኻ ኢኻ እሞ እፈትወካ እየ ነዚ ክብል ንብዓተይ ሓቢኤ ንስኻ ክትሕጐሰለ እየ ዝፅዕር ብድሕሪ ንብዓተይ ኣብ ዘሎ ትርኢት ንጨኮንትኻ የቕረ ክትብለሎምን ፈገግታ ክትምልከቶምን ብናይ ፍትሒ ኣእዳው ተሓቋቒፍ ክትርህርሃሎምን ክርእየካ እየ ሓወይ ኢኻ እሞ እፈትወካ እየ ሓወይ እናሃለኻ ንምንታይ ትጸልኣኒ ርስተይ መዕንደሪ ፋሉላት ናፍቕቲ ስልጣን ጌርካዮ ክትህብክዕ ንምንታይ ግን ንዓይ ተሓታቲ ክትገብረኒ ትፅዕር ብናትካ ደም ክብሪ ብናይ ኣዴኻ ንብዓት ድማ ሓጎስ ክጓናፀፉ ንዞም ብሃውቁ ክትብል ኣሚንካ ንደቅኻን ራሕርሒካ ንምንታይ ኣብ ርሕቀት ንዘሎ ናይ ጥፍኣት መንገዲ ትኽተል ኣለኻ ሓዊ ምቕታል ማለት ክብሪ ድዩ ክብሪ ምዃኑ ተኣምን እንተኾንካ ሓዊ ኣቤል ንዝቐተለ ቃኤል ኣብ ቤት መቕደስካ ማዕሪግካ ከም ምምላኽ ክቑፀረልካ እዩ ንነብስኻ ቀዳምነት መሃብ ኣብ ተፈጥሮ ናይ መጀመርያ ሓቂ እዩ ንምንታይ ዲዳ ነፍሰ ፍትወት ኣሕዋትካ ብናይ ምጥፋእ ሰበብ ተለዓኢሉ ነፍስኻ ክትቀትል ዝግድደካ ዘሎ ፍቕሪ ናይ ህይወት መሰል ናይ ሰባት ክገፍፍ ይግድደኒ ዝብል መደረ ሓደ መራሒ ልቢ በሎ ክቡር ሓወይ ኣነ ግን እነግረካ ኣለኹ መሰል ናይ ካልኦት ምሕላው ዝኸበረን ዝተቐደሰን ናይ ወዲ ሰብ ተግባር እዩ ነዛ ንኽነብር ኣሕዋተይ ዝቐትል እንተኾይነ ንሞት ኣብሊፀ እሪእ ኣለኹ ማለት እዩ ክብረይ ንምዕቃብ ኣብ ዝገብሮ ገድሊ ወላ ቀታሊ ይስኣን ዘለኣለማውነት ቅድሚ ምምፅኡ ንዘለዎ ዘለኣለማውነት ክብል ግን ህይወተይ ብገዛእ ፍቓደይ ካብ ምጥፋእ ንድሓር ኣይብልን ክቡር ሓወይ ነፍሰ ፍትወት ካብ ዕውር ስምዒት እብለላ እዩ ዝምንጩ ስምዒት እብለላ ብወገንነት ይፍጠር ወገንነት ብወገኑ ህውከትን ዕግርግርን ዘሳሲ ስልጣን ይወልድ ህይወት ፍልጠትን ፍትሕን ካብ ገሃነም ድንቁርና ከም ዝወፁ ተኣምን እያ ህይወት ድንቁርናን ጭኮናን ንግስነቶም ንኽቐፅሉ ንዝተሳሕሉ ጉራዴታት ስሕለቶም ከይጎድም ዘባራትዕ ስልጣን ባቢሎን ዝደምሰሰ መሰረት ኢየሩሳሌም ዘነቓነቐ ሮማ ዘፍረሰ ስልጣን በትሪያ ትኹነን ሰባት ንወንጀለኛታት ክውድሱን ከኽብሩን ዝኽኣለ ጸሓፍቲ ልዕሊ ማንም ንስሞም ክሰርዑ ክምጎሱን ዝገበረ ናይ ታሪክ ሊቃውንቲ ዝንቡዕ ሰነዳቶምን ርኹስ ተግባሮምን ንኽምጎሱ ዝደፋፍኦም እዚ ሓይሊ እዚ እዩ ኣነ ዘኽብሮ እንኳ ሓይሊ ናይ ፍትሒ ተፈጥራዊ ሕጊ ዝሕሉን ዝከላኸልን ስልጣን እዩ ስልጣን ሰብ እንክቐተል ፍትሒ እንታይ ኮን ትብል ትኸውን ንብረት ንዝዘረፉ ኣብ ሸላ እንክድርብዮንከ ናብ ጎረቤት ሃገር ዘሚቱ ኣህዛብ እንክህልቕከ ሓደ ደመኛ ስልጣን ተጠቂሙ ንኻልእ ደመኛ እንክቆፅዖ ከምኡ ድማ ሓደ ሌባ ሳላ ስልጣኑ ንኻልእ ሌባ እንክፈርዶ ፍትሒ እንታይ ኮን ትብል ትኸውን ሓወይኻ እሞ እፈትወካየ ፍቕሪ ምስ ሙሉእ ሓይሉን ክብሩን ፍትሒ እዩ ዘርእኻን ዓሌታትካን ከይቆፀርኩ ንዝህበካ ፍቕሪ ፍትሒ ብፈገግታ ዘይትቕበለለይ እንተኾይና ድሕሪ እቲ ምቕሉል ፍቕራዊ ልግሲ
ጽጅእ ነፍሰ ፍትወት ዝሓብእ መታለሉ ክኸውን እመርጽ። መደምደምታ መከራ ኣብ ዝበዝሓንን ተስፋ ኣብ ዝቖርጸሉን እዋን ነፍሰይ ተጸናንዓኒ መቑርሰያ። ነፍሱ ዘይፍቅር ፈራህ ጸላኢ ትብዓት እዩ። ናብ ውሽጡ ተመልኪቱ ሰብኣውነት ዘይረኣዮ እንተኾይኑ ብተስፋ ምቑራጽ እዩ ዝጠፍእ። ህይወት ካብ ውሽጢ እምበር ካብ ደገ ኣይኮነትን ትምንጩ። ሓደ ነገር ንምዝኻሬ ናብ ዝመጽየ ንሱ ድማ ሕጂ ክዛረበ ዘረባይ ከይወዳእኩ ሞት ኣብ መንጎ መጺኡ ወላ የኽልፈኒ። ጽባሕ ባዕላ ቃለይ ክትዛረበ እያ። ምኽንያቱ ጽባሕ ምስጢራታ ኣብ ዘለኣለማዊ ዘይግንጸል መጽሓፍ ኣይትቕመጥን እያ። ናብዚ ዝመጻእኩ ነጸብራቕ እግዚኣብሔር ብዝኾነ ንግስነት ፍቕርን ውቃቢ ብርሃንን ንኽነብር እየ። ይነብር ድማ ኣለኹ። ሰባት ሞይተውን ክነብር ከም ዝኽእል ስለ ዝፈልጡ ካብ ሓጹር ናይ ምንባረ ኣውፅኦም ክድርብዩኒ ኣቕብዮምሎምን። ማንታ ኣዒንተይ እንተ ኣንቂሩኒ ናይ ፍቕሪ ሕሹኽታ ናይ ተምሳጥ ዜማን ኣዳምጽ። ኣዛነይ ምዝቃደዎም ዕጣን ፍቕርን መዓዛ ተፈጥሮን ዝሓዘለ ንፋስ እንክድህስሰኒ ክፍለጠኒ እዩ። ዘተንፍሶ ኣየር ኣብ ዘይብሉ ቦታ ምስ ድርብዩኒ ውላድ ፍቕርን ትዕድልትን ምስ ዝኾነት ነፍሰይ ጉጅም እናበልኩ እነብር እምበኣር ኣብ ኩሉ ከም ኩሉ ክኸውን እየ ናብ ዝመጽእ። ሎሚ በይነይ ዝፈጸምክዎ ጽባሕ ንህዝቢ ብወግዒ ክንጎሮ እዩ። ሎሚ ብሓንቲ ልበይ ዝተዛረብክዎ ጽባሕ ግን ብብዙሓት ልብታት ክዝረብ እዩ።